ሬድዮ ኤረና፣ ናጻ ድምጺ ኤርትራውያን። ፊፋ ንኤርትራ ካብ ኣህጉራዊ መሳልል ደረጃታት ሃገራውያን ጋንታታት ገሊልዋ። ኤርትራ ካብ ግጥማት መጻረዪ ዋንጫ ዓለም 2026 ከም ዝሰሓበት ይግለጽ ኣሎ። ሶማል 100 ሚልዮን ዶላር ለቓሕ ንምርካብ ምስ ኣህጉራዊ ማዕከን ገንዘብ ዝርርብ ተካይድ። ሰላም ክቡራት ሰማዕቲ፣ ሎሚ ዓርቢ 3 ሕዳር 2023 እዩ። ምክትታልኩም ብኽብሪ እናዓደምና፣ ዝርዝር ናይዚ ኣቐዲምኩም ዝተኸታተልኩሞ ኣርእስታት ዜና ከነስዕበልኩም ኢና። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። በብእዋኑ ንብቕዓት ኩዕሶ እግሪ ኣባላት ሃገራት እናዓየረ ዕላዊ ዝገብር ኣህጉራዊ ፌደሬሽን ማሕበር ኩዕሶ እግሪ ወይ ፊፋ፣ ኣብ መወዳእታ ዝሓለፈ ወርሒ ጥቅምቲ ኣብ ዘርግሖ ወርሓዊ መሳልል፣ ንሃገራዊት ጋንታ ኩዕሶ እግሪ ኤርትራ ብተኸታታሊ ንኻልኣይ ግዜ ገሊልዋ። ኣብዚ ፊፋ ኣብ ዝሓለፈ ሒደት መዓልታት ዘውጽኦ መሳልል፣ ሃገራዊት ጋንታ ኣርጀንቲና ቀዳመይቲ ክትስራዕ እንከላ፣ ሃገራውያን ጋንታታት ፈረንሳ፣ ብራዚል፣ እንግሊዝ፣ ቤልጂየም፣ ፖርቹጋል፣ ኔዘርላንድስ፣ እስጳኛ፣ ኢጣልያን ክሮኤሽያን ድማ ካብ ካልኣይ ክሳብ 10ይ ንዘሎ ተርታ ሒዘን። ኣብ መበል 13 ደረጃ ዝተቐመጠት ሞሮኮ፣ ካብ ሃገራት ኣፍሪቃ ዝለዓለ ጸፍሒ ኣብ ዝሓዘትሉ፣ ሃገራዊት ጋንታ ኤርትራ ድማ እታ እንኮ ብቕዓታ ተገምጊሙ ኣብዚ መሳልል ክትኣቱ ዘይከኣለት ኣፍሪቃዊት ሃገር ኮይና ኣላ። ኤርትራ ከም ኩለን ካልኦት ኣባላት ሃገራት፣ ህልው ኩነታታ ብፊፋ ዘይተመመየሉ ምኽንያት፣ ኣብ ዝሓለፈ ኣርባዕተ ዓመታት ብውሕዱ ሓደ ወግዓዊ ግጥም ስለ ዘየካየደት ምዃኑ እቲ ማሕበር ኣብ ዘስፈሮ ሓበሬታ ኣነጺሩ። ንመወዳእታ እዋን ኣብ ወርሒ ሓምለ ኣብ ዝተዓየረትሉ፣ ካብ 208 ኣባላት መበል 195 ተርታ ተሰሪዓ ዝነበረት ኤርትራ፣ ብፊፋ ንኻልኣይ ግዜ ትጉሰ ዘላ፣ ዝመጽእ 15 ሕዳር ኣንጻር ሃገራዊት ጋንታ ሞሮኮ ግጥም መጻረዪ ዋንጫ ዓለም 2026 ከተካይድ ኣብ ዝተመደበትሉ እዩ። ይኹን እምበር፣ ሃገራዊት ጋንታ ኩዕሶ እግሪ ኤርትራ ኣብቲ ዝመጽእ ክልተ ቅነ ካብ ጅምር ግጥማት መጻረዪ ዋንጫ ዓለም 2026 ክትበኩር ምዃና እውን ይግለጽ ኣሎ። ኣብዚ ኣብ መንጎ ሃገራት ኣፍሪቃ ዝካየድ ግጥማት፣ ኣብ ጉጅለ ሰ ተመዲባ ዘላ ኤርትራ፣ ፈላሚ ናይ መጻረዪ ርክባ ን15 ሕዳር 2023 ምስ ሞሮኮ ክኸውን እዩ ተሰሪዑላ ነይሩ። ኣብዚ ምድብ እዚ ዝርከባ ኤርትራ፣ ሞሮኮ፣ ታንዛንያ፣ ዛምቢያ፣ ኮንጎ ብራዛቪልን ኒጀርን እየን። ንሃገራዊት ጋንታ ኩዕሶ እግሪ ኤርትራ ኣብ ኣጋዲር ስታድዮም ኣድራር ንምትእንጋድ እትዳሎ ዘላ ሞሮኮ፣ ኤርትራ ካብዚ ግጥም እዚ ክትስሕብ እያ ዝብል ጽንጽንታ ከም ዝሰምዐት እዩ ተመልኪቱ። ኣልዮም ዝተባህለት ጋዜጣ ሞሮኮ ብዘቕረበቶ ጸብጻብ መሰረት፣ ሃገራዊት ጋንታ ኤርትራ ኣባላታ ዕቑባ ንምሕታት ከይተርፉ ካብ ዘለዋ ስግኣት ካብቲ ግጥም ክትበኩር ምዃና ጠቒሳ ኣላ። እታ ጋዜጣ ብተወሳኺ፣ ኤርትራ ዛጊት ብዛዕባ እቲ ኣብ ሞሮኮ ዝካየድ ግጥም ብዝምልከት ዝኾነ ሓበሬታ ካብ ምሃብ ተቖጢባ ምህላዋ ብምምልካት፣ ኣብ ውዱእ ሰዓታት ብሰንኪ ዋሕዲ ባጀት ክትሳተፍ ከም ዘይትኽእል ዝገልጽ ሓበሬታ ክትልእኽ ተኽእሎ ከም ዘሎ እውን ኣንፊታ። ሃገራዊ ፌደሬሽን ኩዕሶ እግሪ ኤርትራ ዛጊት ብዛዕባ እቲ ንኤርትራ ተሰሪዑላ ዘሎ ግጥማት መጻረዪ ዋንጫ ዓለም 2026 ይኹን ድሕሪ ክልተ ሰሙን ምስ ሞሮኮ ዝካየድ ፈላሚ ርክብ ብዝምልከት ዛጊት ሓበሬታ ኣይሃበን። ሃገራዊት ጋንታ ኩዕሶ እግሪ ኤርትራ ብሰንኪ ዘጋጠማ ተደጋጋሚ ህድማ ተጻወትቲ ብዙሕ እዋናት ካብ ዞባዊ ግጥማት ክትበኩር ትረአ እያ። ዋንጫ ዓለም 2026 ኣብ ኣሜሪካ፣ ካናዳን ሜክሲኮን ብሓባር ክካየድ እዩ። ኤርትራ ኣብ ዝሓለፈ ዓመት ኣብ ወርሒ መጋቢት እውን ምስ ቦትስዋና ተሰሪዑላ ካብ ዝነበረ ቅድመ መጻረዪ ንጽዋእ ኣፍሪቃ 2023 ብገዛእ ፍቓዳ ከም ዝወጸት ይዝከር። መንግስቲ ሶማል ካብ ኣህጉራዊ ማዕከን ገንዘብ ናይ 100 ሚልዮን ዶላር ምወላ ንምርካብ ኣብ መባእታዊ ስምምዕ ከም ዝተበጽሐ ተገሊጹ። ኣህጉራዊ ማዕከን ገንዘብ ወይ IMF ኣብ 1 ሕዳር ኣብ ዘውጽኦ መግለጺ፣ እቲ ኣብ መባእታዊ ስምምዕ ተበጺሑ ዘሎ ልቓሕ ኣብ ሶማል ን3 ዓመታት ንዝቕጽል ዝተፈላለየ መደባት ኣብ ምምዋል ክውዕል እዩ። ኣብ ሶማል ንዕብየት ቁጠባ ዝእንፍት ምልክታት እኳ እንተዘየለ፣ መንግስቲ እታ ሃገር ንኣልሸባብ ብምድምሳስ ለውጥታት ከምጽእ ተስፋ ገይሩ ምህላው ግና ሓደ ካብ መበገሲ ነቲ ናይ ልቓሕ ስምምዕ ምዃኑ እዩ ተጠቒሱ። ኣብ ሶማል ንልዕሊ 20 ዓመታት ርጉእ ማእከላይ መንግስቲ ብዘይምጽንሑ፣ ከም ባንኪ ዓለምን ኣህጉራዊ ማዕከን ገንዘብን ዝኣመሰላ ኣህጉራውያን ፊናንሳውያን ትካላት ወግዓዊ ናይ ልቓሕ ስምምዓት ክገብራ ከም ዘይከኣላ ሰነዳት ይሕብር። እንተኾነ፣ ኣብ ሶማል ምስ ሰብኣዊ ሓገዛትን ረድኤትን ተተሓሒዙ፣ ካብ ሃገራትን ኣህጉራውያን ትካላትን ብመልክዕ ምወላ ሓገዛት ክግበር ጸኒሑ እዩ። ብድሆታት ኣልሸባብ ንምእላይ ዝቃለስ ዘሎ መንግስቲ ሶማል፣ ነስታት 30 ዓመታት ካብ ጠቕሚ ወጻኢ ኮይኑ ንዘሎ ባጤራ እታ ሃገር ንምብርባር እውን ይሰርሕ ከም ዘሎ ይሕብር። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።